ጉባኤ ሰብኣዊ መሰላት ኢትዮጵያ ኢሰመጎ ኣብ ትግራይ ተኸሲቱ ዘሎ ጥሜት ጥሕሰት ሰብኣዊ መሰል ምዃኑ ብምሕባር ቅልጡፍ ፍታሕ ክግበረሉ ሓቲቱ ኣብ ትግራይ ዝነበረ ኩናት ስዒቡ እናተጋደደ ዝመፅእ ዘሎ ጥሜት ሎሚ እውን ብዝኸፍአ ኩነታት እናቐፀለ ይርከብ። በዚ ምክንያት ድማ ብዙሓት ወገናት ተመዛቢሎም ይርከቡ። ድሕሪ ስምምዕ ሰላም ውዕል ፕሪቶርያ ናብ መረበትና ምለሱና ዝብል ሰላማዊ ሰልፊ ኣብ ዝተፈላለየ እዋን እንተካይዱ እውን ሰማዕ ኣይረኸቡን። በዚ ምክንያት ድማ ተመዛበልቲ ኣብ ዝለዓለ ጥሜትን ስእነት መድሓኒትን ተቓሊዖም ኣብ ከቢድ ስቓይ ይርከቡ ዝበለ መግለፂ ኢሰመጎ። እዚ ድማ ጥሕሰት ሰብኣዊ መሰል ስለዝኾነ ብህፁፅ ፍታሕ ክረ ክብ ይግባእ ኢሉ ኣብ ትግራይ ኣብ ሽረ፣ ኣክሱም፣ ዓብዪ ዓዲ፣ መቐለን ዓዲግራትን ካልኦት ከተማታትን ተዓቂቦም ዝርከቡ ተመዛበልቲ ዩኤስኤድን ዳብሊውኤፍፒን እቲ ሰብኣዊ ሓገዝ ተጓሒሉ እዩ ብዝብል ምክንያት ሓገዝ ምስ ኣቋረፅዎ መንግስቲ ፌደራልን ግዜያዊ ምምሕዳር ትግራይን ድማ እኹል ሰብኣዊ ሓገዝ ከቕርቡ ብዘይምኽኣሎም ብርክት ዝበሉ ተመዛበልቲ ሂወቶም ይሓልፍ ከም ዘሎ ብመፅናዕቲ ኣረጋጊፀ እየ ዝበለ ተማጓቲ ሰብኣዊ መሰል ኢትዮጵያ ኢሰመጎ ነዚ ድማ ህፁፅ ፍታሕ ክግበረሉ ተማሕፂኑ። ጉባኤ ሰብኣዊ መሰላት ኢትዮጵያ ኢሰመጎ እዞም ጠመተ ዘይተገበረሎም ተመዛበልቲ ወገናት ብዋናነት ህፃናት፣ መጥበብ ተዴታት፣ ሽማግለታትን ጉዳእቲ ኣካልን ቀዳምነት ተጠቃዕቲ ስለዝኾኑ ዓለም ለኸ ትካላት ረድኤትን ኩሎም ዝምልከቶም መንግስታዊ ኣካላት ትኩረት ሂቦም ንክሰርሑሉ ሓቲቱ። ብመሰረት ሕገ መንግስቲ ኢትዮጵያን ዓለም ለኸ ሰብኣዊ መሰልን ዜጋታት መግብን መድሓኒትን ክረኽቡ ከም ዝግባእ ዝጠቐሰ ኢሰመጎ ኣብ ልዕሊ ተመዛበልቲ ትግራይ ኣጋጢሙ ዘሎ ስእነት መግብን መድሓኒትን ግና ዜጋታት ናብ ዝኸፍአ ብርኪ ሞት ከብፅሕ ከም ዝኽእለ ገንዚቡ። ብተወሳኺ ድማ ስምምዕነት ፕሪቶርያ ክትግበሩ ኣለዎም ኢሉ ካብ ዝቐመጦም ጉዳያት ደገፍ ንዘድልዮም ኩሎም ወገናት ዘይተገደበ ሰብኣዊ ቀረብ ክማልአሎም ከም ዝግባእ ዝቐመጠ እንትኾን መንግስቲ ፌደራል ንሓደጋ ተቓላዕነት ንዝኾኑ ወገናት ምስ ሰብኣዊ ሓገዝ ዘቕርብ ኤጀንስታት ብምትሕብባር ሰብኣዊ ረድኤት ንኸቕርብ ከሳልጥን ተወዓልቲ ኣካላት ድማ ሰብኣዊ ሓገዝ ንሰብኣዊ ዕላማ ጥራሕ ከም ዝውዕል ከረጋግፁ ከም ዝግብኦም ይድንግግ። ብመሰረት ዘጋጢሙ ዘሎ ፀገም ሕፅረት ቀረብ ዝለዓለ ምዃኑ ተመዛበልቲ ሓዊሱ ንሓደጋ ጥሜት ተቓላዕትን ዝኾኑ ክፋላት ማሕበረሰብ ቅልጡፍ ሂወተ ድሕን መግብን መድሓኒትን ግዜያዊ ምምሕዳር ትግራይን መንግስቲ ፌደራልን ምስ ሓገዝ ወሃብቲ ኣካላት ብምትሕብባር ከቕርቡ ፀዊዑ ኢሰመጎ። መንግስቲ ፌደራልን ግዜያዊ ምምሕዳር ትግራይን በቲ ስምምዕነት መሰረት ኣብ ጉዳይ ተመዛበልቲ ውሽጢ ዓዲ ዘለዎም ሓላፍነት ክዋፅኡን ዩኤስኤድን ፕሮግራም ምግቢ ዓለምን ድማ ዘሎ ሰብኣዊ ቅልውላው ተረዲኦም ዘቋረፅዎ ቀረብ ሓገዝ መግብን መድሓኒትን ክጅምሩ ፀዊዑ።